ውጽኢታዊ ስራሕ ኣቓልቦ ይስሕብ፣ ኩሉንትና ይገዝእ፣ ብእወታ ይጸሉ፣ የነቓቕሕ። ንሰናይ ይድርኽ፣ ፍሪኡ መሬት ይትንክፍ፣ ንኻልኦት ቅዱስ ቅንኢ ይፈጥር። ሓያሎ ሰዓብቲ የጥሪ፣ ካብ ጽቡቕ ምጅማር ናብ ጽቡቕ ምቕጻል ይሰግር። ካብ ውልቀ ናብ ሓባር ይቕየር። እኩብ ድምርን ሓባራዊ ስራሕን ፍሉይ ሓይሊ የፈልፍል። ናይ ፊተ መሪሕ ኣበርክቶ ዘለዎም ዜጋታት ንዝተፈላለየ ጽላት ደረጅኡን ብቕዓቱን ክብ የብልዎ። ብግዜ ዝልካዕ ኣፍራይነት ብግዜ እዩ ዝግምገም። ብምግምጋም ዝቕጽል ስራሕ ዘላቒ ምዕባለ የረጋግጽ። ምጅማር ሓደ ተበግሶ እዩ፣ ምቕጻልን ደረጃታት ክብ ምባልን ግን ዝለዓለ ጽንዓት ስለ ዝሓትት። እቲ ምስ ምግራብ ዝተኣሳሰር ኣድማዒ ስራሕ ከም ኣተሓሳስባ ከስፋሕፍሕን ክዝርጋሕን ምርኣይ ንቡር እዩ። ኣብነት ናይዚ ጉማ ምምሕዳር ከባቢ ሽላሎ እያ። ወከልቲ ኣገልግሎት ዜና ዞባ ጋሽ ባርካ ነዚ ሓቅታት እዚ ንምድህሳስ ናብቲ ቦታ ተጓዒዞም። እዚ መደብ እዚ ኣብ ጉማ ብኣቦ ገረብ ንዝተኻየደ ዕማም ምዕቃብን ምግራብን ከንጸባርቕ እዩ። ኣባላት ኣገልግሎት ዜና ካብ ባረንቱ ናብ ሽላለ ተጓዒዞም፣ ምስ ኣመሓደርትን ወኪል ሕርሻን ብምዃን ናብቲ ቦታ ዕሙር ኣግራብ ክበጽሑ ናውቶም ተሰኪሞም ነዊሕ መንገዲ ኸይዶም። ብቕድሚኦም ዘተስፉ ሓምላይ ትርኢት መሪሕዎም። ዙርያኦም ብዕምቆት ክዕዘቡን እዚ ከባቢ እዚ ብኸምዚ ኣገባብ እንተ ደኣ ተዓቂቡ ለምለም ክቕየር ከም ዝኽእል እናተገንዘቡን እናስተማቐሩን ገስጊሶም። እዚ ከባቢ እዚ ሓደ ካብ ግዳይ ብርሰት ዝነበረ እዩ። ጎቦታት ተቐላሊጦም፣ ኩርባታት ተፈሓሒሮም፣ ስንጭሮታት እውን ኣደዳ ፍግረ መሬት ኮይኖም ንምድረ በዳ ተቓሊዑ ነይሩ። ኣብ ዝሓለፈ 12 ዓመት ብዝተኻየደ ሓያል መስርሕ ምትካል፣ ዳግመ ምግራብን ምሕዛእን ግን ገጽ መሊሱ፣ ነዚ ሕጂ ሒዝዎ ዘሎ ቁመና ክውንን ክኢሉ። በዓል ስልጣን ኣግራብን እንስሳ ዘገዳምን ዘካየዶ ዘሎ ንጥፈታት ኣዝዩ ልዑል እዩ ክበሃል ይከኣል። ምኽንያቱ ሓደ እቲ ናይ ልምዓት መደባት ምሕዛእ ይኹን፣ እቲ ምሕዛእ ማለት ሕጂ እቲ ባህርያዊ ዘሎ ሓደ ምሕላው፣ ካልኣይ ከኣ ብኣገባብ ምጥቃም። ካልእ እቲ ብዘይ ኣገባብ ኣግራብ ዘብርስ ዘሎ ሰብ ከኣ ሓደ የንቅሖ ኣሎ፣ ምንቅሓት የካይድ ኣሎ ማለት እዩ። እቲ ንቕሓት ሕብረተሰብ የካይድ ኣሎ። ካልእ እውን ካብቲ ኣገባብ ወጻኢ ንዝኸይድ እውን ስጉምቲ እናወሰደ መእረምታ ይገብር ኣሎ። እዚ ኸኣ ነቲ ምብራስ እናትረፎ ይኸይድ ኣሎ ማለት እዩ። ቀደም ጉማ ጫካ እዩ ነይሩ። ኣብቲ ቦታ ዝተፈላለዩ እንስሳ ዘገዳም ከም ዝነበራ ኣካያዲ ስራሕ ምምሕዳር ከባቢ ሽላሎ ኣቶ ረዱ መሓሪ ይዝክር። ኩሉ እዚ ከባቢ ፈልጦ እየ። ኣብዚ ተወሊደ ዓብየ እየ። ኣንተ እውን ኢለካ ስጋብ 97 ብብዝሒ ዓጋዜን ነይረንኦ። ድሕሪኡ ምስ ኩነታት ክስታይ ኮይኑ ዓጋዜን ሃዲመን ሰብ በዚሑ። ቀደም ኣብቲ መዓልቲ 97 ሽላሎ ጥራሕ እያ ነይራ። ማይ ቆቋሕ ኣብ ንታሕቲ እያ ነይራ። እዞም ደርሰነይ እውን ርሑቓት እዮም ነይሮም። ሕጂ ግን ሰብ ስለ ዝበዝሐ እተን ሃደናት ብምንታብረን ርሒቐን መዕቀቢ ቦታ እውን የብለኒ። ገረብ ንመጽለሊ ጥራይ ዘይኮንካ ትጥቀመሉ፣ መዕቀቢ እውን ትጥቀመሉ ኢኻ። እንስሳ ዝኾነ ነገር ተሓቢኡ ዝውዕለሉ እንተኾይኑ፣ ተሓቢኡ ዝሰትየሉን ዘጽለሉ እንተኾይኑ፣ ካብኡ ንላዕሊ ገረብ፣ ጥቕሚ ገረብ ኣዝዩ ወሳኝ ኣለዎ። እቲ ከባቢና ኣብ ሕሩም ሕዛእቲ ክንእትዎ፣ እዚ ወዲ እውን ፍረ ጻምኡ ዝርእየሉ፣ መንግስቲ ክሕበረሉ ዝብል ኣብ መጋብያ ናይ ንኡስ ዞባ ኣኼባ ተዛሪብናላ ኢና፣ ክልቴና ብወግዒ። ዕቑባይ እንታይ ከመይ ኢልኒ? እሞ ዕቑባይ ልክዕ ፍልፍል ሰሎምና ሪኢኻ ተኾንካ፣ ምስ ፍልፍል ሰሎምና ዘፈላሊ መሬት እንተዘይኮይኑ፣ ጽቡቕ ናቱ ዘይኮይኑ ካብኡ ዝሓምቕ የብሉን። እቲ ኣሎ ዝበሃላ ገረብ ኣብ ሽላሎ ኣለዎ። ሽላሎ ብሓፈሻ፣ ከባቢ ጉማ ብፍላይ፣ ቅድሚ 10 ዓመት ዝነበሮ ትርኢትን ኣብዚ እዋን ለቢስዎ ዘሎ ምርኢትን ናይ ሰማይን ምድርን ፍልልይ ኣሎ። ድሕሪ ክረምቲ፣ ሰውሕን ለሰን ካብ ገጽ እዚ ከባቢ ካብ ዝርሕቕ ውሑድ ዓመታት ኣይሕለፈን። ንጠለ በጊዕን ከብትን ዝኸውን ሳዕሪ ካብ ዝሰኣን እውን ክልተ ሰለስተ ዕቑድ ሓሊፉ እዩ። ሎሚ ግን ከምኡ ዝነበረ ኣይመስልን። የማነ ጸጋሙ፣ ኩርብኡ ስንጭርኡ ለምለም ተቐይሩ፣ መርገጽ እግሩ እውን ኣይርከቦን። ስልማት መሬት ዝኾኑ ነዋሕቲ ኣግራብ እዮም ሸፊኖሞ። ብማእከል ሰንጢቖም ዝሓለፉ ጋዜጠኛታት መንገዲ ንምርኣዩ ዘብህግ መልክዕ ምድሪ ወኒኑ እዩ ጸኒሕዎም። ኩሉ እዩ ለምሊሙ። ቅድምን ሰዓብን ኮይኖም መንገዶም ክቕጽሉ ኣገደዶም። ብርሑቕን ብቐረባን ነንበይኖም ዓይነት ኣግራብ፣ ቆጥቋጥን ሳዕርን ዝተሸፈነ መሬት ተቐቢልዎም። እቲ ለውጢ ኣብ ውሑድ ዓመታት ግን ብሓያል ጻዕሪ ተረኺቡ። መሬት ዝሃብካያ ረሃጽ እያ ትመልሰልካ። ብመጠን ዘውፈርካዮ ጻዕሪ ድማ ትመልሰልካ። ኣብ ዝሓለፈ 12 ዓመት ግን ኣቦ ገረብ ኣቶ ዘርኣይ ባይረ ዓቢ ስራሕ ከም ዝዓመመ ኣመሓዳርን ኣካያዲ ስራሕ ምምሕዳር ከባቢ ሽላሎ ይሕብሩ። እዚ ቦታ ጉማ ይበሃል። ካብ መበገሲኡ ካብ ቀደም ናይ ወፍሪ ቦታ እዩ። ገለ ገለ ሕርሻታት ግን በዚ ድሕሬና ኣሎ። ሕጂ እዚ ሕርሻታት እዚ ዘለዎን እዚ ከባቢ እሱ ዘለዎ ዝዕቅቦ ዘሎ ቦታን ርኢኹሞ ኣለኹም፣ ፍልልይ ርኢኹሞ ኣለኹም። ስለዚ እዚ ሰብኣይ ዘርኣይ 12 ዓመት ኣብዚ ክገብር ከሎ፣ 12 ዓመት እዚ ሓገዝ ተገይሩሉ ክትብል ኣይትኽእልን እያ። ከምታ ክብለካ ጸንሐ ብወለንታ እዩ። ገለ ገለ ናይ ጎነጽ እንተጋጢምዎ ጥራይ ኢና ኣብ ደገፍ ናይ ሕጊ ንገብረሉ። ማለት ኣቦ ገረብ የብሉን ደሞዝ፣ ፍሩስታለ ጥራሕ እዩ ዝብል ዘሎ እቲ ሕጊ። ፍሩስታለ እዩ ደሞዝ ዘለዎ ተባሂሉ፣ ፍሩስታለ ኣጋጣሚ ቅድሚኡ ሓደ ጸኒሑ ክውሰኸና ኢልና ብዙሕ ግዜ ጠሊብና። ብፍላይ ነዚ ውጽኢት ናይ ሰብኣይ እዚ ምስ ርኣና ፍሩስታለ ይወስኹልና ክፍሊት፣ ብፍላይ ውጽኢታውያን ዝኾኑ ሰባት ኣለዉና ዝብል ነዚ ከባቢ ንኹሉ ስለ ዝቆጻጸር ዘርኣይ ንኹለን ስለ ዝትንክፈን ጠሪዕና ነይርና፣ ግን ኣይተሳለጠን። ሕጂ ብወለንታ ዝሰርሕ ሰብ ኣብዛ ብወለንታ ዝሰርሓ ግን እንታይ ዓይነት ኣግራብ ርኢና ኣለና? ካብዚኣ ናይ ፍርቂ ሰዓት ከይኸድና ንሪኦ ቦታን ኣብዚኣ ዘለዋ ኣግራብን ርኢኻየን ኣላ። ኣብዚ ዋላ ኣብ እግሪ ይበቁል ኣሎ ሓድሽ። ዝበ በቁል ኣሎ፣ ወይባ በቁል ኣሎ፣ ሓንሶ በቁል ኣሎ፣ ሰሰቦ በቁል ኣሎ። እየ ዓይነት ናይ ቀደም ገረብ ሓበነ፣ መሰቋ ኩሉ በቁል ኣሎ ብእግሪ። እዚ ሕጂ እንታይ እዩ? ካብቲ ዝከላኸሎ ዝኾነ ፋሽ ወስ ስለ ዘይተባህለ እምበር ጥሪት እንቀሳቐሶ እየን። ጥሪት ረጊፀን ከማን ኣየጥፍኦን ገርመካ ነዚ ቦታ እዚ። እንታይ ደኣ ፋሽ ስለ ዝኸልከለሉ መስዋእቲ እዩ ከፊሉሉ ሰብኣይ እዚ ነዚ ቦታ እዚ። ኣብ ምዕዋት ናይዚ ልምዓት ዓቢ ግደ ዝነበሮ ኣቶ ዘርኣይ ባይረ ነጋሲ እዩ። ኣቶ ዘርኣይ ባይረ ነጋሲ ኣብ ሎጎ ዓንሰባ ተወሊዱ ኣብ ሽላሎ ብማሕረስን ጉስነትን ዝዓበየ ዜጋ እዩ። ገና ኣብ ንኡስ ዕድሚኡ ኣብቲ ከባቢ ዝነበረ ምንቅስቓስ ተጋደልቲ ምስ ቃልሲ ህዝቢ ኤርትራ ተላልዩ። ከም ኩሉ እቲ ናብ መኣዲ ቃልሲ ዝጽንበር ዝነበረ መንእሰይ ኣብ ምጽራግ መግዛእትን ምቕልጣፍ ሓርነትን ኢድ ክሕውስ ናብ ህዝባዊ ግንባር ተሰሊፉ። ካብ ሽላሎ ናብ ሳሕል ወሪዱ ክሳብ ሙሉእ ሓርነት ተቓሊሱ። ድሕሪ ናጽነት ናብቲ ዝዓበየሉ ከባቢ ተመሊሱ ብማሕረስን መጓስን ህይወቱ ክመርሕ ጀሚሩ። ኣብ ሕርሻ ብሓፈሻ ምስ ምግራብ ብፍላይ ልዑል ዝንባለ ስለ ዝነበሮ ግን ውልቃዊ ተበግሶን ናይ ዓዲ ሓላፍነትን ወሲዱ ኣብ ምቁጽጻር ኣግራብን እንስሳ ዘገዳምን ከም ኣቦ ገረብ ክሰርሕ ጀሚሩ። ህዝቢ ሽላሎን ምምሕዳሩን ኣቦ ገረብ ኢሉ መሪጹኒ። ኣብ ዓዲ ከለኹ ማለት እዩ። ኣብኡ ኮይነ ደ ብድሕሪኡ ናብዚ መጺኤ። ኣብዚ ኸኣ ኣብቲ ተደላይ ቦታን ኩሉ መበቆላዊ ገረብ ኣብዚ ስለ ዘሎ፣ እቲ ካልእ ጠፊኡ ስለ ዝርኤኽዎ፣ ምስ ምምሕዳርን ወከልቲ ሚኒስትሪ ሕርሻን ምስ ዝመጸ ክሰርሕ ጸኒሐ። ብፍላይ ከኣኒ ልክዕ ብደይ ሞራል ምውዳቕ፣ ብደይ ገለ ኣብዚ ብተገዳስነት ከምቲ ካልእ ሓዳረይ ርእየ ልክዕ ክሰርሕ ጸኒሐ። ኣነ ብወገነይ ማለት እዩ። እምበር ኣነ ጥራይ እውን ኣይኮንኩ፣ ንወጹ ነይሮም እንድዮም። በብደረጅኡ ግን ገለ ንምክልኻል ዝኸይድ፣ ገለ ኮሚታት። ብዝኾነ ኣነ ግን እዚ ገረብ እዚ ብሓቂ ሕጂ ወይ ተባሂለ ደይኮንኩ፣ ከምቲ ዝበሃል ፍቕሪ ናቱ ስለ ዘለኒ፣ ኣብዚ ስለ ዝዓብየኹ፣ እሞ እዚ ገረብ ባዲሙ እባድም ስለ ዝርኤኽዎ፣ ካብ መንም ልዕሊ ኩሉ ነዚ ግራብ እዚ ኣነ ልበይ ምስዚ እዩ። እዚ ሕጂ ብኸምዚ ስለምንታይ ደይኮነስ፣ ኣብዚ ዓብየ እንታይ ርእየ፣ ሕጂ እውን እናባደመ ምስ ከደ፣ ብደለኒ ዕድል ተጠቒመ ልክዕ ክሰርሕ ጸኒሐ። ኣቦ ገረብ ዝብል ስያመ ዓቢ ትርጉምን ረዚን ሓላፍነትን ዘሰክም እዩ። ገረብ ምስ ህላወ ደቂ ሰባት ዝተኣሳሰር፣ ንህላወን መጻእን እዩ ዝውስን። ኪንዮ እቲ ንቡር ጥቕምታት፣ ምዕቃብ ሓመድን ማይን፣ ምንጪ ዝናብን ጽሩይ ኣየርን ዝሰግር ቁጠባውን ማሕበራውን ረብሓ ከም ዘለዎ ዝተፈልጠ እዩ። ኣብ ምግታእ ምስ ምቅያር ክሊማዊ ለውጢ ዝስዕብ ምኽሳት ምድረ በዳውነት እውን ዝህልዎ ግደ ግን ብቐሊል ዝጥመት ኣይኮነን። ብሰብ ኣምጽኦን ብባህርን በብግዚኡ ዝባደመ መሬት ቅልጡፍ ፍወሳ እንተዘይረኺቡ፣ ሳዕቤኑ እውን ቀሊል ክኸውን ኣይክእልን እዩ። ኣቦ ገረብ ኣቶ ዘርኣይ ባይረ ነጋሲ እውን ነቲ ሓላፍነት ብልዑል ተገዳስነት ክሰርሓሉ ክኢሉ። ካብ ነብሰይ እንድየ ጀሚረያ፣ ንነብሰይ ገቲኤ ተበግሶ ወሲደ። ተበግሶ ክወስድ ከለኹ ሕጂ ኣብዚ ዓርከይ ዓርክኻ ዘይብላ፣ ሓወይ ሓውኻ ደይብላ፣ ዘይወዲ ዓደይ ወዲ ዓድኻ ደይብላ፣ እታ መገደይ ፍልጥቲ ምስ ኮነት፣ ንኣብነት ኣብ እንዳ ሕርሻ ብዙሓት ሰባት እእትየ። ብኡ ተቢለ እንዳ ሕርሻ ይእቱ ነይረ። ኣብ ምምሕዳር እውን የምጽእ ነይረ። ንህለ ዕቑባይ ብኣካሉ፣ ኣብኡ እውን ካብዚ ሕጂ ይመጽእ፣ ከምኡ እንዳልኩ ክጓዓዝ ጸኒሐ። ኣብ መንጎ እዚ ሕጂ ኣሎ ታህዲዳት ብብዙሕ ክመጽእ ከንድዩ፣ እሱ ግን ዋላ ሓንቲ። ከምቲ ብዕራይ ኣብ ዘበለብል ዕርፍኻ ኣጽንዕ ዝበሃል፣ ዕርፈይ ኣጽኒዐ ከይደ። ልክዕ ወረቐት ኣለኒ፣ ናይ ምምሕዳር ኣሎ፣ ናይ ንኡስ ዞባ እውን ኣለኒ። እዚ ሕጂ ልክዕ ኣሎ፣ ሰኒደ ርእየ፣ እዚ እየ። ዋላ እቲ ዝፈልጠኒ ፈልጠኒ፣ ኣብዚ ወግዓዊ እየ፣ እዚ እየ። ስለዚ ንዓይ ኢኻ ትርኢ ዘለኻ፣ ጽባሕ ግን እንታይ ከም ዝኸውን፣ እዚ ቦታ እዚ እንታይ ከም ዝኸውን ሕጊ እዩ። ሕገ መንግስቲ ኣየፍቅዶን እዩ። ሃገር ኣየፍቅዶን እዩ፣ ህዝቢ ኣየፍቅዶን እዩ። ስለዚ ኣብዚ ሕጂ እንታይ ዝበሃል ኣሎ? ጥሪት ስለ ዘይብሉ እዩ ገለ እውን ኣሎ፣ እመጽእ እዩ ካብ ሰብ። ጥሪት ተትህልዎ ቀዳማይ መዕነዊ ምኾነ ገለ፣ እሱ ኣይኮነን ግን። ንሕርሻ ኢለስ ደኣ ደይዕኑ፣ እዚኣ እንድያ እዛ ግራተይ። ንሕርሻ ኢለ እውን ብዕራይ ዝሓልፋ እምበር፣ እዚኣ እንድያ ዝሓጹረይ። ኣይቀርብን እየ። ሕራይ፣ ብኸምኡ እየ ዘረዳዳእ እውን ምስኦም። ንገረብ ምዕናው ደኣ ጥሪት ሒዝካ ጥራይ መኣስ ኮይኑ፣ ንግራት ንኹሉ ብኸምዚ ይቃለስ። ነዞም ኣመሓደርቲ እውን መጺኤ፣ ነዞም ወኪል ናይ ሕርሻ ንህለ ማንሾ፣ ንኹሎም ነዚኦም መጺኤ ይቋየቑን የብልን። ሓገዝ ከምዚ ከምዚ ይገበር፣ ብኸምዚ ደረጃ፣ ብኸምዚ ዕንወት መጽእ ኣሎ፣ ዕንወት ጀሚሩ። እዚ እንዳልና ጸኒሕና። ብፍላይ ኣብ ናይ ግንባር ዝነበሩ እዚኣ ሰሪሖም ኣብ ዝመጹ ነይሮም። ሕጂ እሶም ውጽኢታዊ እዮም ነይሮም። ውጽኢታዊ ነይሮም። ብዝኾነ እሶም እውን ተሪፉ ኣነ ኣይገደፍኩዋን። ከምዛ ትርኢ ስጋዕ ሕጂ እናተቋየቕኩ ቆይቁ ሒጀ እየ ድመጾ። ኣብዚ 12 ዓመት ወዲኤ መበል እዚኣ 2012 ስጋዕ ሕጂ ክንደይ ኣሎ? እታ ጉንበት እየ መጺኤ። በቃ ኣብዚኣ ኮፍ ኢለ ካብ ሽዑ ፋሽ ቅድሚኡ ምስ ዓለቦ እዚ ኣይዓለቦን። ትርእይዎ ኣለኹም። ኤርትራ ኣብ ምዕቃብ ሓመድን ማይን ሃብታም ተመክሮ እያ ትውንን። ኣሽሓት ዓመታት ዘለዎ ተመክሮ ማሕረስ ብዓቢኡ ያታዊ ኣገባብ ምዕቃብ ክሳብ ዝተሓተ ደረጃ ዝወረደ እዩ ነይሩ። ተበግሶን ብዕላማ ምስራሕ ናብቲ ዝድለ ሸቶ ክብጽሕ ይኽእል። ኤርትራ ቅድሚ 80 ዓመታት 30 ካብ ጠቕላላ ስፍሓት መሬታ ብኣግራብ ተሸፊኑ ከም ዝነበረ ሰነዳት ሕርሻ የረጋግጹ። ኣብ ዝቐጸለ ነዊሕ ተኸታታሊ መግዛእቲ ብሓፈሻ፣ ኲናት ብፍላይ ኣብ ምዕናው ኣግራብ ዓቢ ቦታ ነይርዎ። ዘይግቡእ ኣጠቓቕማን ዘይውሕሉል ምሕደራ መሬት እውን ኣብ ኣግራብ ዘውረዶ ዕንወት ብቐሊል ዝስገር ኣይኮነን። ድሕሪ ናጽነት ኣብ ቀዳሞት ዓመታት ኣብ ዞባ ጋሽ ባርካ ርኡይ ለውጢ ኣርእዩ። ኣብ ደረት ሩባ ኣግራብ ክጥጥዑ ክኢሎም ከም ዝነበሩ እዩ ዝሕብር ወኪል በዓል ስልጣን ኣግራብን እንስሳ ዘገዳምን ዞባ ጋሽ ባርካ ኣቶ ተኸስተ ክፍለማርያም። ካብ መጀመርያ ኣትሒዙ ዳርጋ ክልተ ግዜ ተራእዩ ክንብሎ ኢና ንኽእል። እንታይ እቲ ቀዳማይ ኣብ መጀመርያ ኣብ 91፣ 92፣ 93 ዝነበረሉ ግዜ ዳርጋ ኣዝዩ ጫካ ነይሩ። ብፍላይ ከኣ ኣብዚ ገማግም ሩባታት፣ ከምኡ እውን ብፍላይ ከኣ ኣብዚ ናይ መዓል ካብ ተሰነይ ሒዝካ ጎላጉል ናይ ክሳብ መዓል ኡም ሓጀር ዘሎ፣ ዋላ ኣብ ካልኦት ንኡሳን ዞባታት እውን ኣዝዩ ጫካ ብዙሕ ነይሩ። ብድሕሪኡ እውን ንዝተፈላለዩ መዓላ፣ ብፍላይ ከኣ ንሕርሻ፣ ንጀርዲን ተባሂሉ ግን ኣዝዩ ሓያል ዝኾነ ብርሰት ናይ ኣግራብ ይረአ ነይሩ። ብፍላይ ከኣ ኣብ ናይ ገማግም ሩባታት ናይ ዓርኮብኮባይ ብርሰት ኣዝዩ ብዙሕ ነይሩ ማለት እዩ። ክቑጸር ዘይከኣል ኣግራብ ዓርኮብኮባይ ኣብቲ እዋንቲ ዓንዩ። ከምኡ እውን ኣብዚ ናይ መዓል ጎላጉል ካብ ተሰነይ ሒዝካ ክሳብ ኦም ሓጀር ዘሎ እውን ንዝተፈላለየ ኣገልግሎት ተባሂሉ ኣዝዩ ብዙሕ ኣግራብ በሪሱ እዩ። ድሕሪኡ ግን ብፍላይ ከኣ ድሕሪ 2015 ዘሎ ከባቢ ካብኡ እቲ ንሕርሻ ዝወሃብ መሬት እውን እንዳጎደለ ብቕርጡው ዝኾነ ኣገባብ እቲ ንጀርዲን ዝወሃብ እውን ካብ ገምገም ሩባ ርሕቕ ዝበለ ክወሃብ ጀሚሩ። እቲ ብርሰት እናነከየ መጺኡ ማለት እዩ። ካብኡ ኣብቲ እዋን እቲ መጀመርያ ዝነበረሉ እቲ ናይ መተካእታ ዝግበር ዝነበረ ፈልሲ ፍሊስካ ገረብ ምትካል ኣዝዩ ውሑድ እዩ ነይሩ። ምስኡ ግን እናማዕበለ ብዝኸደሉ ግዜ ክሳብ እዚ ሕጂ ዘለናዮ እቲ ምድላው ፈልስን ምግራብን ኣብ ዝለዓለ ደረጃ እኳ እንተዘይበልና ብመጠኑ ኣብ ጽቡቕ ደረጃ ኣሎ። ዋላ መተካእታ ክኸውን ይኽእል እዩ ነቲ በሪሱ ዘሎ እንተዘይበልና፣ ነቲ በሪሱ ዘሎ ንምትካእ ግን ሓደ ዓብዪ ዝኾነ መገዲ ሒዝናሉ ከም ዘለና ግን ገይሩና ኣሎ ማለት እዩ። መንግስቲ ኤርትራ ንጹር ፖሊሲ ምሕደራ መሬት ብሓፈሻ፣ ስትራተጂ ምዕቃብ ሓመድን ማይን ሳላ ዝተኸተለ፣ ብዝተፈላለየ መደባት ስራሕ ናይ ግረባ ስራሕ ከሰላስል ጸኒሑን ኣሎን። እቲ ኣተሓሳስባ ናብ ህዝቢ ስለ ዝሰረጸ፣ ዜጋታት ብመደብ ክረምታዊ ማእቶት፣ ብኮሙን ማሕበርን ካልእ ማሕበራዊ ውዳበታትን ተጠርኒፎም ክሰርሑ ጸኒሖምን ንሕውየት ኣግራብ እውን ምቕሉል ኣበርክቶ ይገብሩ ኣለዉን። ፋሽን ምሳርን ቀንዲ ተጻባእቲ ዱር እየን። ኣቦ ገረብ ምምሕዳር ሽላሎ ኣቶ ዘርኣይ ባይረ ዘሰላሰሎ ዕማም ኣዝዩ ኣድማዕን ውጽኢታውን ምዃኑ ኣመሓዳሪ ምምሕዳር ከባቢ ሽላሎ ኣቶ ዑቕባይ ባርያጋብር ይምስክር። ካብ መበቆሉ እንተሪኢኻ ግን ሽላሎ ዝምድና ምስ ገረብ ኣለዎ። ኣልዕል ቢሉ ኣይኮነን ጸኒሑ እዚ ገረብ። ዝምድና ምስ ገረብ ኣለዎ። ህዝቢ ኣብ ምምሕዳር ከባቢ ሽላሎ ዝነብር ካብ መበቆሉ ካብ ቅድም ዝምድና ምስ ገረብ ኣለዎ ተልኩኻ ብዘይቀልዓለም። ኩሉ ኣብዛ ዙርያ ናይዛ ምምሕዳር ከባቢና እንተዝዘውር ብሰሜን ብደቡብ ብኩለን ኣብ ሽላሎ ጥራሕ ኢኻ ገረብ ክትረክብ ትኽእል ዝተፈላለየ ዓይነት። ካልእ ከባቢና ዘለዋ በሪሰን ኣለዋ፣ ብርሰት ኣጋጢምወን ኣሎ። ሕጂ ጥራይ ብሓለዋ ዘይኮነ እንዳቆረጻ ከሎ ነዛ ገረብ ትነብዕ ከም ዘላ ዝፈርህ ህዝቢ እዩ ዳርጋ መብዛሕትኡ። ውሑድ እዩ እቲ መብረጻይ። ምናልባት ኣብዚ ግዜ እዚ ሰራዊት ኣብዚ ከባቢ ኣለውና፣ ንዓሰርተ ገለ ዓመታት ምሳና ተቐመጡ ብዙሓት ኣሃዱታት ንገለ ንገለ ኢለን ደሃስያና ኣለዋ፣ ንገረብ ደሃስያልና። ህዝቢ ኣሎ፣ ካበዮ መጺኡ፣ ከይሪእኻዮ ኣብ ጎቦታትካ መጺኡ ዝሰፍር እሞ፣ 3 ዓመት፣ 4 ዓመት ገብር ከምኡ ብርሰልካ። እንተዘይኮይኑ፣ ብኣቀማምጥኡ እቲ ህዝቢ ዝምድና ምስ ገረብ ስለ ዝነበሮ ጥራሕ እዩ ጸኒሑ እዚ እምበር፣ ኣሰር ወይን ኣይምጸንሖን ንዘርኣይ። ዘርኣይ 12 ዓመት ሓልይዎ፣ ቅድሚኡ እውን እዚ መበቆል ትርእይዎ ኣለኹም፣ ደሓን እዩ ነይሩ እዚ ከባቢ እዚ። ሕጂ እውን ብቐልጢፉ ክእረም ዝኽእል እዩ በሃላይ እየ ነቲ ዓዲ። እንታይ እንተ ኢልካስ፣ ሓንቲ ሽላሎ እያ ኣብዚኣ መጋሃጫን መጓሰን ፈልያ ትነብር ዘላ። ካብተን ኣብ 2009 ዝወጽኣ ሕጊ፣ ሓንቲ ሽላሎ ጥራሕ እያ መጋሃጫን ሕርሻን በበይና ገይራ ትነብር። ብዙሕ ጥሕስነት ነይሩ፣ ብዙሕ ነይሩ። ብዙሕ ገልጠምጠም ኣሕሊፍና፣ ሕጂ ግን ናይ መወዳእታ ጸፊፍና ወዲእና ኣለና። መስርሕ ግረባ ብሰለስተ መንገዲ፣ ሓድሽ ፈልሲ ብምትካልን ዳግመ ምግራብን ብምሕዛእን። ምሕዛእ ኣዝዩ ኣድማዒ ውጽኢት ከም ዝርከቦ ይፍለጥ። ዝጠፍኡ ደቀባት ኣግራብ ኣብ ርእሲ ምምላሶም፣ ኣብ ትሕቲ ኣግራብ ዝተፈላለዩ ቆጥቋጥን ሳዕርታትን ይስስኑ። ብምህብታም ስነ ህይወታዊ መሓድሮ ኸኣ ከባቢ ሙሉእ ብሙሉእ ይቕየር። ኣዕዋፍን እንስሳ ዘገዳምን እውን ጥጡሕን ምቹእን ቦታ ረኺቦም ክምለሱ ይኽእሉ። ኣብዚ ከባቢ እዚ ፍጹም እዩ ተቐይሩ። ጥዑም ድምጺ ኣዕዋፍ፣ ንትሕዝቶ መሬት ዘህብተሙ ለመምታን እንስሳታትን ሰሲኖም እዮም። ናብዚ ደረጃ እዚ ንምብጻሕ ግን ቀሊል ዘይኮነ ስራሕ ከም ዝተሰላሰለ እዩ ዝሕብር ኣቦ ገረብ ኣቶ ዘርኣይ ባይረ ነጋሲ። ፋሽ ደው ክትብል ኣለዋ። ዋላ እውን እዚ ክስታይ ኣቢልካ እታ ደኣምን እዚኤን ፋሸይ ደው ስለ ዘበልኩ እንድየን እዘን ገረብ እዚኤን ጸኒሐን። ኣነ እንተ ዝቖርጽ እኮ ኣብነት ኮይነ ኣይምጸንሐን። ፋሽ ጠጠው ክብል ኣለዎ። ፋሽ ጠጠው እንተ ደኣ ኢሉ እዚ መሬት እዚ ከምዚ ድሪኦኹሞ እዩ። ልዕሊ ኩሉ ኣብ ዝኾነ ይኹን ጎስጓሳት ክግበር፣ ብፍላይ ኣመሓደርቲ ንህዝቦም በቦ ኣብዚ ሕጂ ምምሕዳር ከባቢ ዓጸጸር ኣለዎ። ኣብዚ ሽላሎ እውን ብዙሕ ንዓይ ኣብዚ ኣየጋጥሞ ምምሕዳር ከባቢ ማይ ቁቋን እቶም ዓብለልቲ በዚ። ኣብዚ ግን ልክዕ ተበግሶሲ፣ ከምቲ ዝበሃል ኣብ ምድያ ሰምዕ እንድየ ዝረብ እዩ። ካብ ዓዲ ወሪድካ እንድየ ዝበሃል ፋሽ በቃ ጠጠው ክትብል ኣለዋ። ፋሽ እንድሕር ወፊራ እንታይ እያ ክትገብር? ዋላ እውን ኣፍልጦ እዞም ንኣሽቱ ከምዚኦም ከላ ስቕ ኢልካ ከምዚ እንታይነቱ ይፈልጥዎን እዮም። ሕጂ ናይ ገረብ ኣረኣእያ ትሑት እዩ ዘሎ። ትሑት ትሑት ባይታ ዝዘበጠ እዩ እዚ። ሕጂስ ክላይ ኣኸ ኣየናይ ቦታ ክትሓሎ ኣሎ እዩ ንስኻ ደሓን ናብቲ ንዓይ ዝገጥመኒ ኣየናይ ቦታ እያ ክትሓሎ ኣሎ እዩ ርዳእ ንስኻ ነዚኣ ዲኻ ንበይንኻ ክስታይ ክተብል እዚ እውን ኣሎ። ሕጂ እቲ ዓጊበ ሎም መዓልቲ ዘበለኒ ምስቲ ዝበሃሎ ዝጸናሕኩ ኣየናይ እሞ ኣብዚ ክጽላእ ዝዋ እንታይ ዝኾነ ሕደጎ እንደዚ ራናን እዮም ኣለዉ እጃኻ ባዕሉ ፈለጥ ኩሉ ብመሬት ዓሪቡ እንዲ እንታይ ከም ክስታዩ እዚ እውን ጸኒሑ እዩ። ግን ከምታ ድሪኦኹማ ሪኦኹማ ኣለኹም ስታይኩም ከምኣ ኢለ ጸኒሐ ኣለኹ። ገና እውን ስጋዕ ሕልናይ ዘፍቅደለይ ሕጂ እውን ክቕጽል እኽእል። ወዲ ሰብ ምስ መሬት ተሳንዩን ተኸባቢሩን ክነብርን እያ ተፈጥሮ ተገድዶ። ህልውንኡ ኣብ ትሕዝቶ መሬት ስለ ዝውሰን፣ ንባህርያዊ ጸጋ ከማዕብሎን ክሰስኖን ግዴታ ኣለዎ። ምሕደራ ኣጠቓቕማ መሬት፣ ምዕቃብ ሓመድን ማይን ናብቲ ዝለዓለ ጫፍ ከብጽሖ እውን ናይ መጻኢ ወለዶ ሓላፍነትን ዕዳን ኣለዎም። በዚ መረዳእታ እዚ እንተ ደኣ ተጓዒዙን ተሰሪሑን ጥራይ ከኣ እዩ ውሑስ መጻኢ ንምንባር ምቹእ ኣከባቢ ክውንን ዝኽእል። እቲ ኣብ ጉማ ምምሕዳር ከባቢ ሽላሎ ዝተዓመመ ስራሕ ህያው ምስክር ለውጥን ምዕባለን እዩ። እታ ከባብን ካብኣ ነዊሕ ከይድካ ዘሎ መልክዕ ምድርን እውን እኹል ኣብነት እዩ። ውጽኢት ምግራብን ምሕዛእን ከም ዘንጸባርቕ እዩ ዝሕብር ኣብ ምምሕዳር ከባቢ ሽላሎ ሓላፊ ቤት ጽሕፈት ሕርሻ ኣቶ መሃንሾ ዓንደ ሚካኤል። ከመይ እዩ? ሕጂ ንሕና ኣብ ሓንቲ ኩርናዕ ናይዚ ቦታ ኢና ክንርኢ ጸኒሕና። እዛ ሓንቲ ኩርናዕ ቦታ እዚኣ ኸኣ እቶም ክንሪኦም ዝወዓልና ኣግራብ ኣለዉ ማለት እዮም። እዚ ቦታ እዚ ግን ሰፊሕ ሰንሰለታዊ ክራን ትኽ ኢልካ እንድሕር ከይድካ ኣብዚ ገጽካ፣ ኩሉ እዞም ኩሎም ስትራቴጂካውያን መበቆላውያን ኣግራብ ዝነበሮ ቦታ እዩ። ብዝተፈላለየ ምኽንያት ግን እንዳበረሱ እዮም መጺኦም። እንዳበረሱ እቲ ተፈጥሮኣዊ ይኹን ዋላ እቲ ገጢምና ዝጸንሐ ምስ ናይ ወያነን ገለን ህይወት ክተድሕን ብገረብ እዩ ነይሩ ኩሉ ድፍዓት ዝስራሕን ገለን። ሕጂ ካልእን ካልእን ሰበኽ ሰግማዊ መጺኦም ዝቖርጹ ኣለዉ። ሕጂ ነዚ ንምድሓን፣ ነፍሲ ወከፍ ምምሕዳር ከባቢ ኣባገረባት ኣለዎ። ነፍሲ ወከፍ ማለት እዩ። ሕጂ ኣባገረብ ደሞዝ የለን ዋላ ዝኾነ የለን፣ ንዓዶም ክዕቅቡ ጥራይ እዮም። ብዓዲ ይኹን ዋላ በቲ ናይ ንሃና ይኹን ደገፋት ዝኾነ እዚ ኢልካ ዝጥቀስ የለን። ሕጂ ካብኦም ገለገለ ኣዝዮም ንፉዓት ከምዚ ኣቶ ዘርኣይ ንጠቕሶ ዝጸናሕና ብተወፋይነት ተረዲእዎም ብንቕሓት እዮም ዝሰርሑ። ገለገለ ስንፍ ደሎ ትረክብ እንደገና ትቕይር። ሕጂ እዚ ኣቶ ዘርኣይ ክዛረቦ ዝወዓለ ልክዕ ኣብ ካብ 2012 እዩ ኣብዚ ከባቢ እሱ ነይሩ። ሓደ ነይሩ በዚ መንግስተ ሰማይ ማርሶ የለን። ምስግና ጸገዛኣብ ዝብሎ ካብኡ ንደቡብ ነይሩ። እሱ እውን ኣዝዩ ንፉዕ እዩ ነይሩ። ማዕረ ማዕሪኡ ከምዚ ግን ኣይኮነን። እቲ ከባቢኡ ምስ ማይ ቆቋሕ ኣዝዩ ዝተኣሳሰረ ስለ ዝኾነ፣ ቁሩብ ኣብቲ ግራብ ክትርኢ ከለኻ ናይ ሰብኣይ እዚ ዝበለጸ ነይሩ። ካልእ ኣለዉ፣ ኣብ ማእኸል ዓዲ ኣለዉና። ኣብዛ ሽላሎ ጥራይሲ፣ ብሸነኽ ተሊኒ ዝበሃል ኣሎ። በዓል እንደልያይ በዚ ኣለና ቦታ ከምኡ። ሕጂ ካብቶም ዝሓሹ ኣባገረባት ግን እዚ ሰብኣይ እዚ ሕጂ እንታይ ተገይሩሉ እንተኢልካኒ ብኣይ ወገን ምትብባዕ። ኩሉ ግዜ፣ ዓቕሊ ዝገበረን ዝተጸመመን፣ ብቕንዕና ብተወፋይነት ዝሰርሐን ድሕሪ ግዜ እዩ እቲ ውጽኢቱ ዝርእዮ። ብፍላይ ኣብ ናይ ሃብቲ ገረብ ከኣ፣ ሓንቲ እኽሊ ዘሪእኻያ ወቕታዊት እያ፣ ለዘመን ዘሪእኻያ ለዘመን ኢኻ ትሓፍሳ። ገረብ ግን ንውሕ ምሰለ ግዜ እዩ ውጽኢቱ ዝረኣየካ። ልክዕ ሕጂ ከምቲ 12 ዓመት ምስ ከደ ኩሉ እዚ እንዳኾለልና ከለና ክንሪኦ ዝጸናሕና ናይ 2 ዓመት ናይ 3 ዓመት ኩሉ ይቕልቀል ኣሎ። እቲ ውጽኢት ናይ መን እዩ እንተኢልካ ሕጂ ምናልባት እዚ ዝረኣየና ዘሎ ዓቢ ቅድሚኡ ዝጸንሖ ክኸውን ይኽእል እዩ። እቲ ናይ 2 ዓመት ናይ 3 ዓመት ናይ 4 ዓመት ናይ 5 ዓመት ዝኸውን ኣግራብ ክንሪኦ ዝወዓልና ግን ውጽኢት ናይ ሰብኣይ እዚ ማለት እዩ። ስቲል ክሳብ ሕጂ ዝተገብረሉ የለን። ምስ ኣመሓደርቲ ንዘራረብ ኢና፣ ግን እቲ ሓበሬታ ይሓልፍ እዩ። ኣብ ግዜኡ ኸኣ ይፍታሕ ኣለኹ። እቲ ዕግበት ናቱ ከምቲ ንሱ ክብሎ ዝጸንሐ ኣብ ህላውነት ናይዚ ገረብ ጥራይ እዩ። ኣቦ ገረብ ኣቶ ዘርኣይ ባይረ ነጋሲ ኣብ ዝሓለፈ 12 ዓመት ዓቢ ስራሕ እዩ ዓሚሙ። እቲ ስራሕ ብወለንታን ንዕግበት ሕልናን ብዓቢኡ ንሃገራዊ መደብ ዕላማ ዝገበረ እዩ። ነዚ ኩሉ ስራሕ ክዓምም እውን ቀሊል ዘይኮነ ዋጋ እዩ ከፊሉ። ነዚ ጸጋን ጽባቐን ክፈጥር ዘኽፈሎ ዋጋ ዕግበት ሕልና ከም ዝፈጠረሉ እዩ ዝሕብር። ንስኹም ኣብዚ መጺእኩም ነዚ ግራብ እዚ ተገዲሽኩም ምርኣይኩም፣ ከባቢ ምምሕዳር ሽላሎ፣ ንስኹም እውን ወከልቲ ዜና ናይ ዞባ ማለት እዩ። ብጣዕሚ እቲ ኩሉ ከብሎ ዝጸናሕኩስ ደስ ኢልኒ። ደስ ምባሉ እዚ ተራእዩ ሓደ ፍታሕ ክግበረሉ እዚ ገረብ እዚ እዛ ልዕሌና ደላ እዚኣሲ ኣነ በቃ ተጨሪማ እንተሪኣ ምሳይ እያ ልበይ ትጭረም። ፍቕሪ ናይ ውልቀ እዩ። የውን ነቒሐ ካብ ኩሉ ገረብ ክሕሉ ተልኩ እውን የብል። ምስቲ ገረብ እውን ፍቕሪ ኣለሃኒ ናይ ነብሰይ። ከምኡ ስለ ዝኾነ፣ ዝኾነ ሰብ ድማ ፍቕሪ ናይዚ ገረብ እዚ ከርኢ ኣለዎ። ገረብ ክሽፈን ኣለዎ። ዕንወት ድሕሪ መጺኡ ግን ዓኒና ኣለና። ብዘይ ገረብ ድማ ከምቲ ኩሉ ግዜ ዝብልዎ እቶም ኣብዚ ዜና ዝዝረብ ኩሉ ውልቀ ኹን ሃገር ኹን መንግስቲ ዝብሎ ብዘይ ገረብ እውን ዋጋ የብልና። ገረብ ሒዝካ እዩ። ሕጂ ኸኣ ንገረብና ኩልና ንዓቅብ። ኩሉ ህዝቢ ዓቢ ምስ ንእሽቶ ክዕቅብ ከም ዘለዎ ጥራይ እየ ድላቦ። መጀመርያ ሓንቲ ዓዲ ከባቢኣ ባዕላ ክትሕሉ ከም ዘለዋ፣ እዚ ናይ ምትካል ኣግራብ እውን ከም ባህሊ ክተሓዝ ከም ዘለዎ፣ ኣከባቢኦም ዝርከብ ኣግራብ ብኣገባብ ክጥቀምሉ፣ ቀላጥ መሬት ዘሎ ኣከባቢኦም ክተኽልዎ፣ በግራብ ክሽፈን ከም ዘለዎ፣ ንኣጠቓቕምኡ ዝምልከት ከኣ ብፍላይ ኣብዚ ሕጂ እዋን ንሓለዋ ዝምልከት እውን ዓዲ ባዕላ ክትሕልዎ እንተተገብረ እቲ ዝበለጸ ዝብል ኣረኣእያ ስለ ዘለና ብኸምኡ ዓይነት ኢና ንኸይድ ዘለና። ስለዚ ምኽንያቱ ዓዲ ባዕላ እንተ ደኣ ምሕላው ጀሚራቶ ዝበርስ ገረብ እውን ኣይክህሉን እዩ። እቲ ሕሩም ሕዛእቲ ብምምሕዳር ከባቢ ብዓዲ ደረጃ፣ ሕጂ ብዓዲ ደረጃ እታ ዓዲ ንባዕላ እዚ ቦታ እዚ ሕዛእቲ ክኸውን መሪጽናዮ ኣለና ይብሉ እሞ ናይቲ ዓዲ ዘለዉ ኣካየድቲ ናይቲ መሬት ወይ ከዓ ሽማግለታት ናይቲ ዓዲ ንሶም ይፍርምሉ። ንሶም ፈሪሞም ከዓኒ ምምሕዳር ከባቢ ዘሎ ከዓኒ ክፍርመሉ፣ ምምሕዳር ከባቢ ምስ ፈረመ ከዓኒ ናይ ንኡስ ዞባ ኣመሓዳሪ ዘሎ ክፍርመሉ ዝብል ሓደ ቅጥዒ ዘውፃእናዮ ኣሎ ብናህና ብናይ ዞባ ጋሽ ባርካ ደረጃ። ሕጂ ንሱ ክንዝርግሖ ኢና። ብኸምኡ መሰረት እንተ ደኣ ተተሓሒዙ ኩሉ ዝፈልጦ ኮይኑ እቲ ዓዲ እውን ብድልየቱ ሓዚኡ ንምሕላው እውን ኣዝዩ ኣጸጋሚ ዘይኮነሉ ደረጃ ክኸውን እዩ ዝብል ኢልና ከምኡ ዓይነት ኣዳሊና ኣለና ማለት እዩ። ኣነ ኩሉ ግዜ እውን ክኸውን ዘለዎ ሓደ እንታይ እዩ፣ ኩሉ ሰብ ኣብ ከከባቢኡ ኣብ ዘዘለዎ ሓደ ገረብ ህይወቱ ምዃኑ ክርዳእ፣ ካልኣይ ከባቢኡ ዘሎ ቀላጥ መሬት ኣግራብ ክተክል፣ ሳልሰይቲ እንታይ ሕጂ ኩሉ ሰብ ገረብ ምትካል ከም ባህሊ ገይሩ ክሕዞ ከም ዘለዎ፣ እንድሕሪ ከምኡ ጌርና ሒዝናዮ ኩሉ መሬት ክሽፈን ይኽእል፣ ጥዕንኡ ወዲ ሰብ እውን ዝተሓለወ ክኸውን ይኽእል እዩ። ዋላ እቲ ናይ ፍግረ መሬት ዘጥቅዓና ዘሎ እውን ክሕሎ ይኽእል እዩ። ዋላ እቲ ፍረ ነፍርዮ እውን ኣዝዩ ውፅኢታውን ምህርቲ ዝበዝሖን ክኸውነልና ይኽእል እዩ። ስለዚ ኣግራብና ብግቡእ ጌርና እንተዓቂብናዮም ህይወትና ዓቂብና ኣለና ማለት ስለ ዝኾነ፣ ስለዚ ኩሉ ሰብ ኣግራብ ክዕቅብ፣ ኣግራብ ክተክል፣ ብኣገባብ ክጥቀም ከም ዘለዎ እየ ክላቦ ዝደሊ። ብርሰት ገረብ ዝቐለለን ብሕልና ኣልቦ ዝፍጸም ዕንወት እዩ። እቲ ሓንሳብ ምስ ዓነወ ንምትክኡን ናብቲ ንቡርን ዝነበሮን ንምምላስ ዝሓቶ ዋጋ ግን ኣዝዩ ከቢድ እዩ። ብዓቢኡ ሳዕቤኑ ብቐሊል ዝፍወስ ኣይኮነን። ኣግራብ ህይወት እዮም ዝፈጥሩ፣ ህይወት የቐጽሉ፣ ተለዋዋጢ ኩነታት ኣየር ብምቁጽጻር ንምንባር ጥዑምን ምቁርን ይቕይርዎ። ኣብነታዊ ተበግሶን ውጽኢታዊ ዕማም ኣቦ ገረብ ዘርኣይ ባይሮ እውን ነዚ ሓቂ እዚ እዩ ዘጉልሕ። ረብሕኡ ብዙሕ ክሳብ ዝኾነ ምግራብን ምዕቃብን ንዕኡ ዝዳረግ ስራሕ ብዘይምቁራጽ ክቕጽል ይጠልብ። እቲ ስራሕ ናይ ኩሉ ዜጋ ሓላፍነት እዩ ዝሓትት። ባህሊ ምግራብ ከም ባህሊ ናብ ወለዶታት ክሰርጽ ኩሉ ኣካል ክሰርሓሉ ዝግባእ ሃገራዊ ዕማም እዩ።